ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ መልከፍቲ ኣፍን ግርጻንን ክንርኢ ኢና። መልከፍቲ ኣፍን ግርጻንን ብዙሓት ጠንቅታት እኳ እንተሃለዎ፣ ንሎሚ ገለ ካብኣቶም ክንርኢ ኢና። ሓደ ካንዲዲያስስ እዩ። ካንዲዲያስስ ዝበሃሉ ፋንጋስ ኮይኖም፣ እዚኣቶም ብብዝሒ ጸረ ባክተርያታት ወይ ከዓ ኣንቲባዮቲክስ ምስ እንወስድ፣ ነቶም ሃሰይቲ ዝኾኑ ባክተርያታት ዝቐትል እኳ እንተኾነ፣ ብዙሓት ጠቐምቲ ባክተርያታት ኣብ ኣካላትና ብምዕናው ካንዲዲያስስ ብብዝሒ ንኽፈርዩ ይሕግዝ። ብተወሳኺ ሽኮርያ ምስ ዝህልወካ ወይ እውን ዝተዳኸመ ስርዓተ ምክልኻል ኣካላት ኣብ ዘለዎም ሰባት እውን ይረኣዩ። እዞም ዝስዕቡ ምልክታት ከዓ የርእዩ። ሓደ፣ ጻዕዳ ሕብሪ ዘለዎ ነገር ኣብ መልሓስ ወይ ከዓ ዋይት ፓችስ የርእዩ። ካልኣይ፣ ቁስሊ ኣብ ኣፍን ኣብ መልሓስን። ካልኣይ ከዓ ዘቃጽል ስምዒት ኣብ መልሓስን ከምኡ እውን ሕማቕ መቐረት ዝኣመሰሉ ምልክታት ከርእዩ ይኽእሉ። ካልኣይ ከዓ ብርስሓት ጽሬት ኣብ ኣፍ ዝስዕብ ኮይኑ፣ ዝተዋህለለ ርስሓት ወይ ከዓ ፕለግ ብምፍጣር ዝተፈላለዩ ምልክታት፣ ንኣብነት ምቕያሕን ምሕባጥን ግርጻን፣ ከምኡ እውን ምድማይ ኣብ ግዜ ምጽራይ ምምዋጽ ስኒ ዝኣመሰሉ ምልክታት ከርኢ ይኽእል። ሳልሳይ ጠንቂ ዘይተሓከመ ሕማም ጂንጂቫይትስ ወይ ከዓ ናይ ግርጻን ንነዊሕ ምስ ዝጸንሕ ታሕተዋይ ግርጻን መልከፍቲ ብምስዓብ ግርጻን ንኽቐይሕን ኣስናን ክፋናቶትን ሕማቕ ጨና ኣፍ ከስዕብን ይኽእል። ራብዓይ ብቫይረስ ዝስዕብ ኮይኑ፣ ማይ ዝመዓጎ ቁስሊ ኣብ ከንፈርን ኣብ ግርጻንን ዝኣመሰሉ ምልክታት ከርኢ ይኽእል። እዞም ዝጠቐስናዮም ምልክታት ጠንቂ ንምልላይ በዓል ሞያ ጥዕና ወይ ሓኪም ስኒ ናይ ኣካላት ምርመራ ወይ ከዓ ፊዚካል ኤግዛሚኔሽን ብምግባር፣ ከምኡ እውን ሳምፕል ብምውሳድ ፋንጋል ድዩ ወይ ከዓ ባክተርያ ነቲ ጠንቂ ንምልላይ ካብ ኣፍ ስዋብ ገይሩ ኣብ ካልቸር ብምርባሕ ዝተራብሑ ባክተርያ ወይ ፋንጋስ ብምልላይ ጠንቂ ክፍለጥ ይከኣል። ናይ ደም ምርመራ ብምግባር ጠንቂ ናይ ሽኮርያ ድዩ ወይ እውን ድኹም ስርዓተ ምክልኻል ኣካላት ዘስዓቦ እንተኾይኑ እውን ምልላይ ይከኣል። ከም ተወሳኺ ባዮፕሲ ብምውሳድ ገለ ክፋል ንእሽተይ ናይ መልሓስ ዝተፈጥረ ቁስሊ ምልክታት ናይ ካንሰር ከይከውን እውን ይምርመር። ኣብ ውፅኢት ምርመራ ምርኩስ ብምግባር ነቶም ዝጠቐስናዮም ጠንቅታት ንምፍዋስ በዓል ሞያ ጥዕና ኣድለይቲ መድሃኒታት ክእዝዝ ይከኣል። ንኣብነት ኣብ ፋንጋስ ካንዲዲያስስ ዘስዓበ እንተኾይኑ ኒያስታቲን ዝበሃል መድሃኒት ክወሃብ ይከኣል። መልከፍቲ ኣፍን ግርጻንን ንምክልኻል ክግበሩ ዝግብኦም እዞም ዝስዕቡ እዮም። ሓደ፣ ልዕሊ ዓቐን ዝኾነ ካፌይን ዘለዎም መስተታት ዘይምስታይ፣ ኣልኮላዊ መስተ ከምኡ እውን ሽጋራ ወይ ትምባኾ ዘይምውሳድ። ካልኣይ፣ ካብ ድርቀት ኣፍ ንምክልኻል እኹል ዝኾነ ማይ ምስታይ። ሳልሳይ፣ ቀጻሊ ናይ ስኒ ምርመራታትን ክትትልን ምግባር ገለ ካብቶም ክውሰዱ ዝግብኦም እዮም። ንሎሚ ዝነበረኒ መደብ ነዚ ይመስል። ሳብስክራይብ፣ ሼር ብምግባር ኣተባብዑና። የቐንየለይ፣ ባይ።